ሰላም ሰላም ዝኸበርኩምን ዝኸበርክን ተኸታተልቲ መደብ ፊልድ ቲቪ፣ ኣብ ዘለኹሞ ሰላምን ጥዕናን ናይ ወትሩ ምንየትና እዩ። በቃ ናይ ወትሩ ምንየትና እምበኣር ንሎማዓንቲ ከዛንዩን ከዘናግዑን ፍልጠት ክቐስሙን ኢሂን ምሂን ከብሉናን ከረዳድኡናን ከዛንዩናን ዝኽእሉ ዝበልኩዎም ቪድዮታት ሒዘ ግዜ ሓልየ ጠበሽ ኢለ ናባኹም ተረኺበ ኣለኹ። እምበኣር ካባኹም እንደልዮ ንቪድዮና ሳብስክራይብ ዘይገበርኩም ሳብስክራይብ ንክትገብሩ፣ እቶም ሓደሽቲ ዝኾንኩም ማለት ላይክ ዘይገበርኩም ድማ ንቪድዮና ላይክ ጌርኩም ንክትጅምሩ ድማ እንዳተላበኹ ኣብቲ ናይ ሎማዓንቲ ሒዘዮ መፅየ ዘለኹ መደብ ከብለኩም እየ። ደጊመ ደጋጊመ ሰናይ ምክትታል። ንጎ ተሲእና ኣብ ኤርትራ እንከለና ዝበዝሕ ሓንቲ ትቕበለና ነይራ። ድምፂ ሓፋሽ ወይ ሬድዮ ወይ ገለ ዝኾነ ክንውልዕ እንከለናስ ሓንቲ መኽፈቲት መደብ ነይራ። እንሰምዓ ነበርና ኣብ እዝና ኩሉ ግዜ ልምንቲ ክሳብ እዛ ሕጂ ዘላ ማለት እዩ። ንመደብና ብኣ ጌርና ተጀመርናዮ የፀቡቕ እምበር ኣይኽፍኦን ስለ ዝኾነ እንድያሞ እውን ንእሽተይ ትዝታ ወይ መዘከርታ መንቋሕቋሕታ ክትኮነና ናብታ ብንኣሽቱና ወይ ኣብ ኤርትራ ከለና ዝለመድናያ ድምፂ ክብለኩም እየ። እንድያሞ እታ ናይ ንግሆ ኣላ ብዙሕ ሰብ ዝፈትዋ። እዚ ድምፂ ሓፋሽ ኤርትራ እዩ ትብል ኣለዋ። ብዙሕ ሰብ እዩ ዘስተማቕራ። ነዊሕ ዓመታት እያ ከይዳ። መዓስ ኢኹም ሰሪሕኩማ ንሳ? እዚኣ መዓስ ሰሪሕና መሰልካ? ኣብ 1998 ኢና ሰሪሕናያ። ድሕሪ እቲ ወራራት ዝነበረ፣ ኖ፣ ኖ፣ ምስቲ ወራራት ዝተጀመረ እያ። ሽዑ ጀሚረ እዛ መእተዊት ናይ ድምፂ ሓፋሽ ካብ ሽዑ ጀሚራ ክሳብ ሕጂ ትኸይድ ኣላ። ን27 ዓመት። እወ፣ ፅቡቕ። ብዙሕ ሰብ ድምፂ ገሊኡ ብንግሆ ድብርህ ኣሎ፣ ገሊኡ ድሕሪ ቀትሪ ኣሎ። ፅቡቕ ድኾን ድምፁ። ገሊኻ እቲ ናይ ንግሆ ይዕበስ የብል። እስኪ ንገረይ መዓስ ምችኦ ድምፁ ደስ ኢልዎ ከንብብ? ኣነ ዝገርመካ ካብ ንግሆ ባይ ዘ ወይ ሰዓት 5 እየ ስራሕ ዝኣቱ። ኩሉ ግዜ ይሃልወኒ ኣይሃልወኒ ሰዓት 5 ካብ ገዛይ ናብ ኦፊስ እየ ዝኣቱ። ሕጂ ኣብ ዝኾነ ሰዓት ናይ ንግሆ በሎ፣ ናይ ቀትሪ በሎ፣ ናይ ምሸት በሎ ድምፀይ ኣይቅየርን እዩ። እንተዘይሓሚመ፣ እንተዘይተፀሊኡኒ ወይ ከዓ ሰዓል ተዘይሒዝኒ ድምፀይ ቀዋሚ እዩ፣ ኣይቅየርን እዩ። ሕጂ ዛትስ ዋይ ዝፈትውዎ ሰባት ሲ፣ ኣታ ንስኻ ኣይትኣረግን ዲኻ? ቀደም ከም ዝሰምዐና፣ ሕጂ ከዓ ንርእየካ ኣለና ኣካላዊ ገለ መለ፣ ግን እቲ ድምፂ ከዓ ኣይቅየርን እዩ ዝብሉኒ ተኣሽሙ ክስታይ እዩ። ብዙሕ ተኣሽሙ ኣይኮነን፣ እቲ ድምፂ ኣይቅየርን እዩ። ናይ ንግሆ ትፈቱ ሕጂ? ንግሆ ቀፃሊ እየ ዝኣቱ። ኣራይ ክቡራት ተኸታተልትና፣ ኣለሊኹሞን ሒዝኩሞን ኣለኹም። እዚ ድምፂ ሓፋሽ ኤርትራ እዩ ዝብል ገብረ መስቀል። ኣብ ዘለኻዮ ዕድመን ጥዕናን ይሃብካ። ብዙሕ ኣሳኒናን ክሳብ እዛ ሕጂ ኣብ እዝና ዘይርሳዕ ትዝታታት ዝገደፈልና ህቡብን ገዲምን ዝኾነ ስነ ጥበባውን ናይ ኤረ ቲቪ ምኩር ዝኾነ ጋዜጠኛናን እዩ። ሕጂ እውን ደጊመ ኣብ ዘለኻዮ ሰላምን ጥዕናን እንዳተተምነኹ ናብቲ ዝቕፅል መደበይ ክወስደኩም ከለኹ ክቡራት ተኸታተልትና፣ ኣወል ስዒድ ኣብ ዝሓለፈ ኣብ ዝገበሮ ዝነበረ ኣብ ናይ ፅምዶ ዝተዛረቦ ሓደ ዝኾነት ቃል ፈኒ ነይሩ። ሕጂ እታ ዝተዛረባ ቃል ብልክዕ ተተግቢራ ኣላ። እዚ ሰብ እዚ ነብደ ንበሎ እንታይ ኣርእይዎ ኾን ይኸውን ኢለ ኣነ ንባዕለይ ገሪምኒ። ምኽንያቱ ቅድም ዝበሎ እዩ ሕጂ ኮይኑ ዘሎ። ስለዚ ማዕረ ክንደይ ብስለት ወይ ማዕረ ክንደይ ኣንቢብዎ፣ ማዕረ ክንደይ ተዓዚብዎ ከም ዘሎ እቲ ናይ ፖለቲካ ነገራት ኣካይዳ ኣወል ስዒድ በዚ ኣጋጣሚ እዚ በሪሂልና ኣሎ። እንድያሞ ተኸታቲልና ቀኒና። ሎሚ ኸ ከም ገለ ኢሉ ፕረዚደንት ሃገረይ ንስዑድያ እንተ ዝገይሽሲ ፖለቲካ ንዘንብብ ኣብ ፖስተር ከማን ገይሮሞ ዘለዉ ክሳብ መወዳእታ ስምዕዋ። ሕልሚ ኣወል ዝተጋህደሉ ህሞት፣ ናይ ብሓቂ ሕልሚ ኣወል ዝተጋህደሉ ህሞት ማዕረ ክንደይ ኣንቢብዎ ከም ዘሎ እቲ ናይ ፖለቲካ ኣካይዳ ዘርኢ እዩ። እሺ፣ እንድያሞ ናብ ኣወል ስዒድ ሓውና ክብለኩም። ከምዚኣ ሓሊመ ናይ ወራሲ ዓራት ስዑድያ ናብ ኣሜሪካ ምጋሽ ንወዲ በሻሻ ኣብ ከመይ ዝበለ መጻወድያ ከም ዘእተዎ ተኸታቲልና ቀኒና። ሎሚ ኸ ከም ገለ ኢሉ ፕረዚደንት ሃገረይ ንስዑድያ እንተ ዝገይሽሲ ፖለቲካ ንዘንብብ ትርጉም ጸበል ሳሕል ምበረሃሉ ዶ? ወዲ ኣፌ ዋና ባሕሪ ጥራይ ዘይኮነስ ንባዕሉ ባሕሪ እዩ ዶ ምበልኩም? እዚ ተራ ሕልመይ እዩ፣ ኣብ ኣእምሮኹም ግን ኣጽንሕዎ። ናይ ርኢስ እንታይ እዩ መስለካ? ሕጂ እቲ ቅድም ዝበሎ ኣወል ስዒድ እዩ ርእይቶ ዝበሉ ዘሎ መኪና እንዳኸደ እዩ ዝዛረበሉ ዘሎ። ክንሰምዑ ኢና እንድያሞ። ሓደ ንባብ እዩ፣ ቅልጣፈ እዩ፣ ታይሚንግ፣ ኖ፣ ንነገራት ተንብቦም። ሕጂ ኣነ መብዛሕትኡ ሰብ እንታይ ክመስሎ ሕጂ ነጊሮሞ ነጊርዎ ገለ መለ። ንስኻ ትፈልጠኒ ኢኻ ንዓይ እንታይ እዩ መስለካ? ንባብ ሕጂ ራእይ ድሕሪ ወራሲ ዓራት ንኣሜሪካ ከይዱ ንሒ ስዑድያ ብዛዕባ እንታይ ከዕልሉ ይኽእሉ? ዲፕሎማሲ እንዲና ንዛረብ ዘለና ኣነ ንስኻ ሕጂ ከይዶም ኣስቤዛ ከመይ ኣላ ክስታይ ከመይ ኣላ ጥራይ ኣይኮንኩን ናይ ኮሚደረ ሽጉርቲ ኣዕሊሎም ኣይፈላለዩን። ነናይ ዝምልከቶም ጉዳያት ብሃገሮም ይጅምሩ ንበል። ስዑድያ ባሕሪ ይምልከታ ንብል። እሺ ዶ? ቀጥታ። ስለዚ ብዛዕባ ባሕሪ ክዛረቡ ምዃኖም ግድን እዩ። ብዛዕባ ባሕሪ ምስ ተዛረቡ ካልእ እሞ ነጽንሓዮ ኢና። ናይ ሶማል፣ ናይ ሰላም፣ ናይ ሱዳን፣ ናይ ገለ እሞ ነጽንሓ። ናይታ ስዑድያ እሞ ንዛረብ። ስዑድያ ብዛዕባ ባሕሪ ከም ትዛረብ ፍሉጥ እዩ። ብዛዕባ ባሕሪ ክትዛረብ እንተኾይና፣ ተጋጢሙ ኣሎ ብዛዕባ ባሕሪ ከዓ ፍሉጥ እዩ። ስለዚ ናይታ ኣፍ ደጊኦም ከምዚ ናይ ቃጽዖ ዝበሃል ወይ ገለ ናይታ ባሕሪ ንስዑድያ ዘላታ፣ ንኣብነት 1200፣ 1400 ኪሎ ሜትር ኤርትራ ባሕሪ ተኾይኑ፣ 3200 ኪሎ ሜትር እንድሕር ናይ ሶማልያ ኮይኑ፣ ስዑድያ ናታ እንድሕር ክትዛረብ ኮይና፣ እዚ ባሕሪ እዚ ግምት ዝኣተወ ናይ ዋተር ፖለቲክስ ኣሎ፣ ናይ ባሕሪ እዮም ክዛረቡ። ስለዚ ኤርትራ ኩሉ እዮም፣ ኢትዮጵያ ኩሉ እዮም። እሺ ዶ? ስለዚ ናብ ህውከት ከይከይዱ እዚ ዞባ እንታይ ተገበርና ሓይሽ እዮም ኣብ ዝዘራረብሉ። ኤርትራን ስዑድያን እንድሕር ርክበን ጽቡቕ ኣሎ ኮይኑ፣ ንኤርትራ ብመገዲ ስዑድያ መንግስቲ ኣሜሪካ እንድሕር ንፕሬዚደንት ኢሳያስ ዘይጸውዖ እሞ ዘይተራኸቡ ኮይኖም፣ እቲ ዘሎ ሓሳባት ምስ ስዑድያ ክዘራረበሉ ግድነት እዩ። ኣብ ዲፕሎማሲ ግድን እዩ። ስለዚ ንመንግስቲ ኤርትራ መንግስቲ ስዑድያ ክረኽቦ ምዃኑ ግምት ትወስድ። ኣብቲ ቅልጣፈ ናይቲ ፖለቲካ ክትኸይድ፣ መንግስቲ ኤርትራ ንሱዳን ከይዱ ነይሩ። ምስ ናይ ሱዳን መራሒ ተዘራሪቡ እንድሕር ሰሚዕካ ኣለኻ ኮንካ፣ ገበጣ እንድዩ። ማለትሲ ቅልጣፈ እዩ፣ ዳማ እዩ ዝሕጂ። ከመይ ጌርካ ኣበይ ኣበይ ኮፍ ትብል፣ ዲፕሎማሲኻ ምስ መነመን ተዕሪ፣ ከመይ ጌርካ ትኽርድን፣ ሃገራዊ ረብሓኻ ኣቐዲምካ ኣብ መጻብብ ንዘይምእታው እዩ ትግብግ። ካጂ ንሕና ንኣብነት ከረዳእካ ሓንቲ ንጽርቲ መልካ ምእንቲ ምስ ኢትዮጵያ ዝገበርናዮ ናይ ሃፍተይ ማኪያቶ እባ ክልተ። ማኪያቶ። ኣላያንስ እንድሕር ናይ ትማሊ ዝነበረ ውግእ ወዲእካ ምስ ኣብይ ኣሕመድ ኤርትራ እንድሕር ከምዚ ኣላያንስ ጌራ ገሊኻ፣ እንታይ እያ ነይራ? እዚ ኩሉ ዝሃለቐ ሰብ ኣይምጠፍአን ነይሩ። ብሓንቲ ቃል ክትዕረ ትኽእል ነይራ። ንናይ ኣልጀርስ ስምምዕ ቅበሎ እየ እንተትብል ነይራ ወያነ፣ እዚ ዝጠፍአ ህዝቢ ኣይምጠፍአን። ኣብ ኣኽላ ምተዓጽወት፣ ምስ ማርሻ ምጠፍአ። ቢልዓክስ ምተቐየረት ፖለቲካ። ምኽንያቱ ትቐርቡ ትግራይ ትቐርበና ንዓና ምሻ። ብዙሕ ህዝቢ ጠፊኡ ማለት እዩ። Which is ክኸውን ዘይነበሮ መዓት ወዲ ህዝቢ ረጊፉ ማለት እዩ። እዚ ናይ ምንታይ እዩ ሕጂ? ናይ ቀልጢፍካ ዘይምንባብ ውፅኢት። እንድሕር ናይ ኣልጀርስ ስምምዕ ኣይንቕበሎን ኢና ኢሎም፣ ዝሓለፈ 20 ዓመት ሰንፈላል ስለ ንፈልጦ፣ ኤርትራ ነቲ ሰንፈላል እቲ ድሉት ትኸውን፣ ናብኡ ነገር እዩ። ካብ ምስ ረስኡ እዩ ዘሎ፣ ህወሓት ዝበሃሉ እንድሕር ኣብ ስልጣን ጸኒሖም፣ ንዓይ ኣብ ስልጣን ኣየጽንሑን እዮም ዝብል ፍርሒ ዘለዎ። ኧረ፣ ናብ ወይ መፅኡ ሓግዙኒ እንድሕር ኢልካ፣ ክልቴኻ ሓደ ወይን ወይን ዝኾነ ተኣሽሙ ክትገብር ማለት እዩ ዝመስል። ሕጂ ድማ እንድሕር ንኣሜሪካ ከይዱ ኢሎምኻ፣ ቀልጢፍካ ተንብቦ ነገር እንታይ እዩ? እንታይ ክዕሉ ክዛረቡ? ብዛዕባ እንታይ ክመያየጡ ይኽእሉ? ግድነት ባሕሪ። ባሕሪ እንተሎ ግድነት ኤርትራ ኣላ። ኤርትራ እንተላ ግድነት ኢትዮጵያ ኣላ። ኮረ? ኦኬ። ስለዚ ብዛዕባ እዚ እንድሕር ኣዕሊሎም ኮይኖም፣ እሞ ናይ ኤርትራ ዲፕሎማሲ ምስ ስዑድያ ጽቡቕ እንድሕር ኣሎ ኮይኑ፣ ወይስ ግድነት እዮም ናይ ስዑድያን ናይ ኤርትራን ክራኸቡ ዝጽበዮ ማለት እዩ። ቀልጢፍካ፣ ቀልጢፍካ። ሽዑ ናቱ ንባብ ትገብር፣ ናቱ ንባብ ትቐርብ። ሕጂ ኣነ ኣብ ዝሓለፈ ቪድዮ ናተይ እንተዝኸይድ ነይሩ ሲ፣ ስጎሜስታ ትገብሩ ዶ ኢለ፣ ምሽ ኣለካ? ክኸይድ ይኽእል እዩ። ሽዑ ኮይንካ ኣይትዛረብን። ንኣብነት ቅድሚ ስታ እንታይ ኢለ ነይረ እንዴ? ፈኸራ ከም ናይ መንግስቱ ሃይለማርያም ክፍክር ኣለዎ ኣብይ ኣሕመድ ኢለ ነይረ እንዴ? ትማሊ ከዓ ከም ቁማል ከነራግፎም ኢና ኢሉ። መንግስቱ ሃይለማርያም ከዓ ከምኡ ኢሉ ነይሩ። ሕጂ ጥንቆላ ኣይኮነን፣ እንታይ እዩ? ኣንፈት ናይቲ ኩነታት ቀልጢፍካ ምንባቡ። ከምዚ ክንሰምዖ ዝጸናሕና ኢና ስድራ ቤት ፊሊ ቲቪ፣ ናይ ምንባብ ተኽእሎ ማዕረ ክንደይ ልዑል ከም ምዃኑ እዩ ዘግህድ ናይ ዓውል ስዒድ። ከምዚ ክብሎ ዝጸንሐ ከኣ እቲ ህልው ዘሎ ኩነታት ከተንብቦ እንድሕር ተዘይክኢልካስ መወዳእትኡ ዋጋ እዩ ዘኽፍለካ። እሱ ስለ ዝኾነ እዩ ከኣ ናይ ደንበ ተቃውሞ ዘለዉ ከንብብዎ ስለ ዘይከኣሉ፣ እቲ ናይ ኢትዮጵያ ትኸዶ ዘላ ኣካይዳ ወይ ዋላ እውን እታ ኢትዮጵያ ንባዕላ ከተንብቦ ስለ ዘይከኣለት፣ እቲ ዘሎ ኩሉ ሃዋሁ ናይ ፖለቲካ ዋጋ እንዳኸፈሉ ይኸዱ ኣለዉ። እቶም ደንበ ተቃውሞ እውን ከንብብዎ ስለ ዘይከኣሉ ዋጋ እንዳኸፈሉ ይኸዱ ኣለዉ። ኣብዚኣ ዝነቕሑ ኣብ ናይ ደንበ ተቃውሞ ዘለዉ ሰባት ነቲ ናይ ደንበ ተቃውሞ ሙሉእ ብሙሉእ ይቃወምዎ ኣለዉ። እቶም ዝነቕሑ ከንብብዎን ክርድእዎን ዝጀመሩ፣ ከምዚ ኣወል ስዒድ ክብሎ ዝጸንሐ ማለት እዩ። ክንደይ እሞ ንእሽተይ ንስምዓያ። ብቑዓት ኣይኮንኩምን። ትማሊ ዝወፀት እያ እዛ ቪድዮ። ሕጂ እውን ክንነግረኩም ብቑዓት ኣይኮንኩምን። ተፈቲንኩም ሲ ብቑዓት ኣይኮንኩምን፣ ዜሮ ኢኹም። ዜሮ ዶ ትፈልጥ ኢኻ? ዜሮ ኢኻ። ትረፍ ሰኢልና ንሕና ንዓና ክጥዕመና ብቑዓት ኣይኮንኩምን። ብርጌድ ንሓመዱ ሕጂ እውን ክንነግረኩም ብቑዓት ኣይኮንኩምን። ተፈቲንኩም ሲ ብቑዓት ኣይኮንኩምን፣ ዜሮ ኢኹም። ዜሮ ዶ ትፈልጥ ኢኻ? ዜሮ ኢኻ። ትረፍ ሰኢልና ንሕና ንዓና ክጥዕመና ብገዛ ርእስና ክንዛረብ ኢልና እምበር እፅኹም ዳ ኣበይ ከለኹም? ኣበይ ከለኹም? ብርጌድ ንሓመዱ ዝበሃል እኮ የለን። ዘይስእልካ ኣብ መልሓስ፣ ኣብ ፈኸራ፣ ኣብ ስቕ ዕግርግር እዩ ዘሎ እምበር ኣብ ባይታ ብርጌድ ንሓመዱ ዝበሃል የለን። መስረትኹም ደቂ ኩማንዲስ፣ ንስኹም ደቂ ምልሻ ስርናይ፣ ኣቦታትኩም ወልደ ገባ፣ እዚኦም ዘይኮንኩም ኣንድነት። ከምዚ ክንሰምዖ ዝጸናሕና ክቡራት ተኸታተልትና፣ እቲ ህልው ዘሎ ናይ ፖለቲካ ኣካይዳ ነዚ ይመስል። እቶም ዝነቕሑ ድሮ ክቃወምዎም ኣብ ምዝላፍን ክምዕድዎምን መንገዲ ጸጋም ትኸዱ ኣለኹም፣ መንገዲ የማን ኣይኮንኩም ትኸዱ ዘለኹም፣ እዚ ትኸድዎ ዘለኹም ከይዲ የጥፍአና እምበር ኣየጸብቐናን እዩ ኣብ ምባል፣ ኣብ ምዝራብ፣ ኣብ ምጉስጓስ እዮም ዝርከቡ ዘለዉ። እቲ ደንበ ተቃውሞ ዝበሃል ከዓ ኦረዲ ብሰዓት እዚ እኮ የለን። የለን። በቃ ንሹም እዮም ትልኽ ዝብሉ ዘለዉ። ኣዲስ ኣበባ ፓስፖርት ቀደድና፣ በዚኣ ጌርና ንኤርትራ ክንከይድ ኢና ኢሎም ዝፍክሩ ዘለዉ። እቲ ከንብብ ዘይከኣለት ናይ ፖለቲካ ስርዓት ብልጽግና ኣብ ኣዲስ ኣበባ ዝርከብ ብኩሉን ተኸቢቡ እዩ ዘሎ። ወላ ሓንቲ ክገብር ኣይከኣለን ዘሎ። ዓቕሉ ጸቢብዎ ኣሎ። ትማሊ ብትማሊ ድዩ ብቅትማሊ ትራምፕ ናይ መጠንቀቕታ ሂብዎ ኣሎ። ዓቢ ዝኾነ መጠንቀቕታ ሂብዎ ኣሎ። ንሱ ከዓ ንቀርኒ ኣፍሪቃ ብፍላይ እቲ ናትና ዞባ ከባቢ ዘሎ ኣብ ምብጽባጽ እትገብርዎ ዘለኹም ተራ ዓቢ ተራ ስለ ትጻወቱ ዘለኹም፣ ስለዚ ምስ ረብሓ ናይ ኣሜሪካ ክኸይድ ስለ ዘይክእል፣ እዚ ትገብርዎ ዘለኹም ብቕልጡፍ ጠጠው ከተብልዎ ክትክእሉ ኣለኩም ዝብል ሓደ ትርር ዝበለ ትእዛዝ ተመሓላሊፉ ነይሩ እዩ። ትርር ዝበለ ትእዛዝ። ስለዚ መን እዩ ኣብ ፖለቲካ ጽቡቅ ገይሩ ኣንቢቡ ነቲ ፖለቲካ ተረዲኡ ዝሰርሓሉ ዘሎ? መን እዩ ከቲ ዋጋ ዝኸፍል ዘሎ እንድሕር ኢልና፣ ከምዚ ኣወል ስዒድ ክብሎ ዝጸንሐ እዩ እቲ ነገር ማለት እዩ። ናብ ዝቕጽል ቪድዮና ክንከይድ እንከለና ኣብዚኣ፣ ናብዚ ክስታይ ክንከይድ እንከለና፣ ናብ ዝቕጽል ቪድዮና ክንከይድ እንከለና፣ ተወሊድና ክቡራት ኣብ ዘበነ ተኸታተልትና፣ ዞባ እንዲና ጎቢዝና። ኣብ እሺ፣ ዘበነ ንሪኦ ዘለና ዘርእሰናይ ሓውና እዩ። ንገለ ኣዴና ንገለ ሓፍትኹም ክትከውን ትኽእል እያ። ለንቅነ ኣብዚ ማስ ሜድያ ናይ ቲክቶክ ብዙሕ ክትዛረብ ቀንያ። መቸም ሰብ ነናቱ ርእይቶ ይበላ ነይሩ። ንሕና እውን ሸለል ኢልናያ። ዘርእሰናይ ግን ተቆጢዑ መልእኽቱ የመሓላልፍ ኣሎ። መልእኽቱ የመሓላልፍ ኣሎ። እንታይ እዩ ዝብል ዘሎ ዘርእሰናይ? ብሓባር ኮይንና ክንሰምዖ ኢና። እንታይ ንፈልጦ ኣውራጃ? ኣብ ዘበነ ዞባ እንዲና ተወሊድና። ኣብ ዘበነ ዞባ እንዲና ጎቢዝና። ኣብ ዘበነ ዞባ እንዲና ተዋጊእና። እንታይ ኢኹም ናብ ዘየድሊ ትወስድዎ? ከይድካ፣ ከይድካ፣ ከይድካስ ዕሰሌ፣ ዕሰሌ ናብ ኣውራጃ፣ ኣውራጃ ዘይትፈልጥ። ዘይትፋለጡ እኳ ነንሕድሕድኩም። ሶ፣ ግደፍዎም፣ ግደፉ። ኣንፈት እንድሕር ፕሮፋይል ጌርካ ሳፖርት ምግባር ተኾይኑ ከዓ፣ ኣነ ኣብነታዊት ሰብ ዕምባባ እያ። ኣብነታዊት ሰብ ዕምባባ እያ። ዓዲ ዘይትፈሊ ብሽም ኤርትራ ዘርኣ ተስፍሕ ኣብነታዊት ዕምባባ እያ። ሰሓቒት፣ ተፃዋቲት፣ ኣንስተይቲ ጓል ሓምቢር፣ ኣንስተይቲ ዘርኦም ሓምቢር። ብሰሓቕ ሪድዋ፣ ዘረባይቲ፣ ጥዑም ዘረባኣ፣ ዘይዋጋእ፣ ዘይጓዳእ። ኩሉ ሰብ ዓሲልዋ ዝሓድር። ዓበይቲ ምሁራት ኢና ትብላስ ነዚ ጉዳይ እዚ ኣቲኽንኦ ኣብ ቲፎዞ ተጸጊዕኽን። ዋ፣ ትብላ። ና። ዋ። ንከባበር። ኣብዚ ክንወፅእ ኣለና። ነቲ ሓፍታ ኦሬዲ በላ ትደሊኽን። እሳ ግን ሓዊ ኮይንዋ። በቃ ሓዊ ስጋ ኮይንዋ። በቃ ኣትያቶ። እንታይ ክትገብር? ተደናጊራ። ገርሂ ስለ ዝኾነት ተታሊላ። ኣብዚ ዕጾ። በዚ ኣደብ ግበሩ። ኣነ ንኹሉ እየ ዝጸርፍ። ንጎጃ ጸርፎ፣ ንላቕዋ ጸርፎ፣ ነዚ መን እዩ ዝበሃል እዚ፣ መን እዩ እዚ ዝነጸለ መለሊኽ ጃንሆይ ዝመስል መን እዩ ሽሙ እዚ ሽሙ ሃብኒ፣ ወዲ ጭሩም ድዩ ገለ ዝበሃል? እንታይ ነዚኦም ቆልዑ እዚኦም ተሓሚወን? ምሁራት፣ ዓበይቲ ደጓትር፣ ዓበይቲ ምሁራት ምስ ፕሮፌሰር፣ ምስ ሚኒስተርታት፣ ምስ ቤት ጽሕፈታት፣ ምስ ዓለም ዘመሓድር፣ ኣህጉር ዘመሓድር ቤት ጽሕፈት ዝፈልጣ በዓል ኤልሳ ጭሩም 3 ዓመት ሒዘዮ እንታይ ሽሙኻ ኣብ ጋላረይ ዝብላ እንተሰሚዐን እንታይ ነዘን ናእሽቱ ተሓሚወን? ንዓዳ ዘይትምልሱላ ንኤልሳ ጭሩም ሓሰውቲ። ሓሰውቲ ወይ ሓሰውቲ። ኤልሳ ጭሩም ምሽ ነቲ ወዲ 300 ሒዘልካ መሸኒኻ ምሳይ ኣሎ ኣብ ጋላሪ ክትብሎ ቀንያ ንዓዳ ዘይትምልሱላ። ፈሪህኩም ፈጥፈጥ ትብሉ። ግጠምዋ። ሰብ ትሸይጥ ነይራ ኣብ ባሕሪ፣ ኣብ ሰሃራ ሰብ ትሸይጥ ነይራ እያ። ዘይትገጥምዋ። ከምዚ ክንሰምዖ ዝጸናሕና እዩ፣ ዘርእሰናይ ሓውና ጉዳይ ብጣዕሚ ላዕሊ እያ በጺሓ ዘላ። ክቡራት ተኸታተልትና፣ ኣብ ዝሓለፈ ንወዲ ጋሽ ዕምበባ ምስ ሓፍታ ብምዃን ንወዲ ጋሽ ቪድዮ ሒዘናሉ ብዙሕ ኣዘራራቢ ኮይኑ፣ ሰብ ነናቱ እውን ክሳብ ዛ ሕጂ ርእይቶ ኣብ ምሃብ ይርከብ ኣሎ። እተን ኣዋልድ፣ እቶም ኣወዳት ነዋልድ ይሕዙሎም ነይሮም፣ እቶም ኣወዳት ነተን ኣዋልድ ይሕዙሎም ነይሮም፣ ይሕዙለን ነይረን ቪድዮ፣ እተን ኣዋልድ ከዓ ተመሊሰን ነቶም ኣወዳት ክሕዛሎም ጀሚረን። ኣዘራራቢ ኮይኑ ብዛዕባኡ እዩ ርእይቶ ክህብ ጸኒሑ። እታ ኣብ ታሕቲ ዝነበረት እውን ብዛዕባኡ እያ ትዛረብ ነይራ። ስለዚ ዘርእሰናይ ከዓ ቁጥዑ እዩ ክገልጽ ጸኒሑ። ዕምበባ ትኸውን ዘላ ከዓ ሓፍታ ነታ ተሓዚት ቪድዮ ትኸውን ዘላ ጓል እያ። ኦኬ፣ ኣብዚኣ ክንከይድ ከለና ክቡራት ተኸታተልቲ፣ ደቂ ኣስመራ ጉድ መዓት ወሪድና ኣሎ። ጉድ መዓት ወሪድና ኣሎ። እንታይ እያ ትብለና ዘላ? እቶም ደቂ ኣስመራ ከ ናይ ብሓቂ ከምዚ ትብለና ዘላ ድያ? ናይ ብሓቂ ድያ ከምዚ ትብለና ዘላ ዲና ንግለጽ? እስኪ እንድያ እሞ ክንሰምዓ ኢና ብሓባር ኮይና። ኣብ ቅድሚ ኣምላኽ ማለት እዩ። ከም ደቂ ኣስመራ ስሚ ንዛ ሃገር ዝኾና ሰብ የለን። ኣነ ኣይጸለኩም ማለት ደቂ ዓዲኹም ፈትውኩም እየ ገለ። ሕጂ ከም ወዲ ኣስመራ ንሃገር ንኤርትራ ሲ ስሚ ዝኾና የለን። ግን ኣነ ኣይጸላእኩም እየ፣ ይፈትወኩም እየ። ተዘይጸልና ስሚ ኢልኪ ትገልጽና ኣለኺ፣ ስለ ትጸልእና ኢኹም ትብል ኣለኺ። ስለዚ ኣይተማኸኒ፣ ወይ ፈታዊት ኩኒ ወይ ጸላኢት ኩኒ። ኣፍ ልብኽ ነፊሕካ ደስ ዝበለኪ ርእይቶ ክትህቢ ከዓ መሰልኪ እዩ። ንሕና ከዓ በቲ ዝሃብክዮ ርእይቶ ክንምልሰልካ ግቡእና እዩ። ንስኻትኩም ኢኹም ነዛ ዓዲ ነዛ ሃገር ሕንፍሽፍሽ ክኣትዋ ትገብሩ ዘለኹም። መስመርኩም ኣይፍለጥ። ጽባሕ ኣብዚ፣ ድሕሪ ጽባሕ ኣብዚ ድብል፣ ወላ ሓንቲ በቃ ዕላማ የብልኩምን። ወላ ሓንቲ በቃ ከምዚ ብዘይካ ተኸዲንካ ሽምጠይ መሮቕለይ ወላ ሓንቲ ናይ ሃገርኩም ፊቸር ኣይረኣየኩምን እዩ። እስኻትኩም ንብላዕ ንስተ ጥራሕ፣ በቃ ናብ ከብድኹም ዝኣቱ ጥራሕ ኣይጉደል እምበር፣ ንስኻትኩም ትኽደንዎ ክዳን ጥራሕ ኣይትስኣኑ እምበር። ሓቂ እወ፣ ንሕና ኣይንሓስብን ኢና፣ ገለመለ ኣይርድአናን እዩ፣ ጉዳይና ኣይኮነን። ጉዳይና ዘይኮነ ጽቡቅ ገይሩ እዩ ከዓ ዝርድአና። ግን በቃ ዝበዝሕ ወዲ ኣስመራሲ እቲ ናይ ነገር ፖለቲካ ቅልጣፈ ኣናብባ እኮ ኢልካ ኣወል ስዒድ፣ ቅልጣፈ ኣናብባ ናይ ምንባብ ተኽእሎ ኣዝዩ በሊሕ ስለ ዝኾነ፣ እሶም ጥራይ ኣይኮኑን፣ ኣዝዮም ብዙሓት ኣለዉ። በቶም ደቂ ኣስመራ ክምልሰላ ስለ ዘለኒ፣ ክቡራት ተኸታተልትና፣ ሶሪ፣ እቶም ደቂ ኣስመራ ዘይኮንኩም በዚ ኣጋጣሚ እዚ ክትርድኡለይ ይፈቱ። ቅልጣፈ ናይ ምንባብ ናይ ምርድኢት እዩ። ወዲ ኣስመራ ዝበዝሕ ኣብቲ ናይ ደንበ ተቃውሞ ደይኣትዎ ደይሳተፉ። ምክንያቱ ብኣውራጃ ተበላሊዑ። ኣብ ኣስመራ ፋሕ ዝበልና ዓድታት ኢና መፂና። ኣበይ ዓድኻ ኢልና ተሓታቲትና እውን ስለ ዘይንፈልጥ ጉዳይና ኣይኮነን። ብሓንቲ ኤርትራ ኢና ንሓስብ። ስለ ዓርክና ኢና ንሓስብ። ስለቶም ብጾትና ዝገደፍናዮም ሰባት ኢና ንሓስብ። ስለታ ኤርትራ ብሓንቲ ሓንቲ ሃገር ኢና ንሓስብ። ብኣውራጃ ኣይኮንናን ንሓስብ። ሕጂ ንዓኺ ደጽልአኪ ዘሎ እንታይ እዩ? ጽቡቕ ኣነ ኸኣ ትነግሪ ኣለኺ። ብላዕ ስተ ተኸደን፣ ብላዕ ስተ ንብል ኢና። የስ ትብልወ። ንሓውኻ ደኣ ብላዕ ስተ ትብሎ ኢኻ እምበር እንታይ ደኣ? ከብድኹም ጥራይ ኣይጉደልኩም። እወ፣ ትጎድለና የብላን ከብድና። ጽቡቕ ኣለኺ፣ ኣይተጋገኽን። ግን ንሕና ኤርትራውያን ሲ፣ ንሕና ደቂ ኣስመራ ከም ኤርትራውያን መጠን ሲ፣ ብኤርትራ ንሓስብ ኢና። ስለ ንሓስብ ኢና ኸኣ ኣብዚ ኢድኩም ጨምለቕለቕ ትብልዎ ዘለኹም፣ ኣብ ናይ ደንበ ተቃውሞ ዘለኹም፣ ነንሕድሕድኩም ትባላልዑ፣ ሕማቕ ሽም ተትርፉ ዘለኹም፣ ኢድና ክንሕውስ ዘየድለና፣ ትም ኢልና እንዕዘብን ንርእን። ምኽንያቱ ክላስና ኣይኮንኩም። ክላስና ስለ ዘይኮንኩም ፊት ፊት ማዕዶ ብማዕዶ ይሕሸና ምሳኹም። እንዲያም ወላ ሓንቲ ብዛዕባ ናይ ኤርትራ፣ ናይ መጻኢ ናይ ኤርትራ ወላ ሓንቲ ዝግድሸኩም ሰባት ኣይኮንኩም። ብእውነት ብለኩም ኣለኹ። በቃ ምስሓቕ ወጃዕጃዕ ምባል ካልእ እንታይ ትፈልጡ ንስኻትኩም? ብዘይካ ምስሓቕ ምባል ካልእ ካብ ወጻኢ እንታይ ትፈልጡ ንስኻትኩም? ናይ ብልቢ እኮ ከማኹም ባኮ እኮ የለን ኣብዛ ዓዲ፣ ነዚኣ ሃገር ስሚ ኮይንዋ ዘሎ እኮ ንስኻትኩም እኮ ኢኹም። ሃገርና ንኸይትምዕብል፣ ሃገርና ንድሕሪት ንክትጉሰስ ትገብርዋ ዘለኹም እኮ ንስኻትኩም እኮ ኢኹም። ጠንቂ ኤርትራ ንስኻትኩም ኢኹም። ጠንቂ ዕብየት ናይ ኤርትራ ኮይንኩም ዘለኹም ንስኻትኩም። ኤርትራ ንኸይትዓቢ ጠንቂ ኮይንኩም ኣለኹም ንስኻትኩም ኢኹም። ጠንቂ ዕቤት ኤርትራ ንኸይትዓቢ ከኣ ኢላ ፋሕ ኣቢላታ። ንሕና ኣይኮናን ንዕብያን ደይምዕብያን፣ እቲ ስርዓት እቲ መንግስቲ ሒዝዋ ዘሎ ኣብ ኣስመራ እዩ። ንሕና ግን ነገራት ዘሎ ሲትዌሽናት ንዕዘብ፣ ነንብብ፣ ዝርድአና ኣስተውዒልና ንኸይድ ሰባት ኢና። ከም ወዲ ኣስመራ ደኣ ሓቋፊ፣ ከም ወዲ ኣስመራ ደኣ ጥዑም ኣለልዩ። ኣብ ዝኾነ ርክብ ኣቢልክዮ ወዲ ኣስመራ እኮ ነገራት እኮ ኣየካብደልክን እዩ። ኖርማል እዩ ዝሪኦ። ሶሻል ላይፍ እዩ ዝነብር። ፍቕሪ እዩ። ብኸመይ እንድዒ? ብኸምኡ እዩ ካብቲ ናይ ደንበ ተቃውሞ ዝበዝሕ፣ ከምቲ ዝበልኩኺ ወዲ ኣስመራ ዝበዝሕ ፐርሰንት ዘይትረኽቢ። ምክንያቱ ኢዱ ከባላሽ ይደልን እዩ፣ ክረሳሕ ይደልን እዩ። ምስ በዓል ከማኹም ዝኣመሰሉ መንጨብጨብቲ ከንጨብጭቡ ይደልዩን እዮም። ርእሶም ለቒሖም እዮም፣ በሊሖም እዮም፣ ኣስተውዒሎም ይኸዱ እዮም። ብበዓል ኪሮስ ተመሪሑ፣ ብበዓል ውፉይ ተመሪሑ ዝኸይድ የለን። ዘረባ ሰልጠነ ሰሚዑ ዝኸይድ ሰብ የለን ኣብ ሰዓት እዚ። ሕጂ እውን ዓፊርኩም ደኺምኩም ጥራይ ኢኹም ትኸዱ እምበር ንወዲ ኣስመራ ዋላ ሓንቲ ክትገብሩ ኣይትኽእሉን ኢኹም። ክተውፅሉ ማለት እዩ። ከማኹም ስራሕ ዝፀልእ ሰብ የለን። ከማኹም ዕቤት ዝፀልእ ሰብ የለን። በቃ ንስኻትኩም ከብድኹም ጥራሕ ይምላእ። ብዝኾነ ደቂ ኣስሚረይ መዓረይ ከምዚኦም ዝኣመሰሉ ሰባት ብብዙሓት ንደቂ ኣስመራ ክንህረም ክንጅፋዕ ተራኢና ኢና። ንሕና ግን ከምኡ ስለ ዘይኮንና ኣይግድሰናን እዩ። ብሓንቲ ኤርትራናን ብህዝብናን ሰራዊትናን ኢና ንሓስብ። ስለዚ በብዘለናዮ በዚኦም ተስፋ ክንቆርፅ የብልናን። ጌና ክንቅፅል ኢና፣ ክንቅፅል ክንነክስ ኢና። ከማን ብጣዕሚ እዮም ዝሕረቑኻ። ሓደ ግዜ ክትሪኦም ከለኻ እልፊ ኣንቢቦም ደይክእሉ ደናቁር ንደናቁር ተመሪሖም ዝኸዱ ብጎቦ እንዳፀደፉ ሒዞሞም እንዳፀደፉ ከለዉ በዓል ሰልጠነ በዓል ውፉይ ፅቡቕ ኣለና ኣይፀደፍናን ኢሎም ዝኸዱ ሰባት ምስዚኦም ዘይምህላውና ንዓና ዓቢ ሓበንን ዓብን ኩርዓትን እዩ። እሺ እስኪ መዓንጣ ከብዶም ሕርር ይበሉ፣ መዓንጣ ከብዶም ሕርር ይበሉ። በቲ ህቡብ ስነ ጥበባዊና ኢንጂነር ኣስገዶም ዝተደርፈት ኣስመረት ኣስመረት ናይ ልበይ መቐረት ኣስመረት ወለላ እትብል ብኣሕዋትና ካብ ማእኸል ኣስመራ፣ ካብ ማእኸል ኣስመራ ክራር ደርበቦካ ቦክስ ጊታር ብምሓዝ ኣርባዕተ ሓሙሽተ ብምዃን ይደርፍዋ ኣለዉ። መዓንጣ ከብደን ሕርር ይበላ። ከም በዓል እዚአን ዝኣመሰላ ንደቂ ኣስመራ ዝጸልኣ ማለት እዩ። እንድያሞ ኣስመረት ኣስመረት ክጋብዘኩም እየ። ኣንቲ ኮኾብ ዓይነይ ጽብቕቲ ካይዳ ጸሓይ ዕራርቦ ከተማ ወሪዳ ኣስመረት ኣስመረት ናይ ልበይ መቐረት ኣስመረት ወለላ ኣንቲ ኮኾብ ዓይነይ ጽብቕቲ ካይዳ ጸሓይ ዕራርቦ ከተማ ወሪዳ ሳዕሪ መስል ጸጉራ ወሪዱ ክሳዳ ምኽፋሉ ስኢነ ናይ ፍቕርኺ ዕዳ ናይ ፍቕርኺ ዕዳ ናይ ፍቕርኺ ዕዳ። እሺ ክቡራት ተኸታተልትና ደቂ ኣስመራ እዚኦም ይመስሉ። እዞም ኣብዚኣ ዘለዉ እንድሕር ተሓቲትኩሞም ዓዶም በበይኖም እዮም። ዓዶም በበይኖም እዮም። ዓዲ ግን ተሓታትቶም ኣይፈልጡን እዮም። ዋላ እውን ተሓታትቶም ኣይፈልጡን እዮም። እዞም ሰባት እዚኦም እዚ ደርበቦካ ሒዙ ኣሎ፣ ቦክስ ጊታር ሒዙ ኣሎ። እዞም ኡነ ድወ ትረ ኳትሮ ቺንከ ሰይ ዘለዉ ከዓ ይደርፉ ኣለዉ። ኖርማል እቲ ሓደ ኣሎ፣ ሜጀር ሕዝ ሳልሳይ ይኸዱ ሃርሞንን ገለን ሰሪሖም ሓደ ገለ ዓይነት ደርፊ ኣምፂኦምልና። ሕጂ እዞም ብምልኣትና ኣብ ኣውራጃ ተሓቢእና ዘለና ሰባት፣ እዞም ፋሕ ኢልና ዘለና ሰባት፣ እዞም ደንበ ተቃውሞ ኢና ኢልኩም ናብ ዘይተደልየ ነገር ትወስዱ ዘለኹም ሰባት ነዚኦም እስከ ረኣይዎም። እዚኦም ሲ በበይኖም ዓዶም ኢለኩም እሾ ውህደት ግን ገይሮም እቲ ኣብ ሓንቲ ድራም እንዳሃረመ ጊታር እንዳሃረመ ቀዳማይ እንዳደረፉ ሳልሳይ ሃርሞን እንዳገበሩ ጥዑም ዝኾነ ሙዚቃ ስሚዖምና። እዚ ስምዕዎ ውህደት ማለት እዩ። ስምዓ ኣብ ሳልሳይ ዝኸድዎ ዘለዉ ኣብ ስምዕዎ። ሕጂ እታ ኤርትራና ከዓ ልክዕ ከምዚኦም ኳየር ሪትም ሓልዮም ሜሎዲ ሓልዮም ዝኸድዎ ዘለውስ እታ ኤርትራናስ ከምዚኣ ኢልና ኣፀብቕ እንተነብላ ሓደ ገለ ዓይነት ጣዕሚ ሓደ ዓይነት ገለ ዓይነት ፅባቐ ምርኣና ነርና። እዞም ሰባት በበይኖም እንተዝደርፉ ድራም በበይኑ ከበሮ ተዝሃርም ጣዕሚ ምረኸብናሉ። ወይ እዚ ቀዳማይ ጥራይ ዝደርፍ ዘሎ በይኑ እንተዝደርፍ ጣዕሚ ምረኸብናሉ። ናይ ጊታር ተሓዊስዎ ናይቶም ሃርሞን ተሓዊሱ ናይ ደርበቦካ ተሓዊሱ ሓደ ጥዑም ዝኾነ ሙዚቃ ሰሚዕና። ንኣብነት ጌርና በዚኣ ድማ እታ ኤርትራና ከዓ ከምዚኣ እንተትኾነልና ብጣዕሚ ፅብቕቲ ነይራ። እዞም ደቂ ኣስመራ ኢልኩም እትፀርፉ ንደቂ ኣስመራ ታርጌት ትኣስሩ ሰባት ገዲፍኩም ብሓንቲ ኤርትራ ሓሲብኩም ከምቲ ናይ ወዲ ኣስመራ ዘሎ ኣተሓሳስባ ሓሲብኩም እንተትመፁ ኣውራጃ ገዲፍኩም ስለ ኤርትራ ስለ ኣሕዋትኩም ስለ ሰራዊትኩም ሓሲብኩም እንተትመፁ ማዕረ ክንደይ መፀበቐልና ነይሩ። ስለዚ ኣዝማሪኖ እዚ እዩ ኣብ ዝተፈላለየ ዓዲ ካብ ዝተፈላለየ ቦታታት ዝመፀ ኣስሚሩ ሰሚሩ ዝኸይድ ፍቕሪ ዝኾነ ሕብረተሰብ እዩ። ሶሪ እቶም ካልኦት ተሰሚዓትኩም ከይትኸውን ላቭ ዩ ሶ ማች ክብሪ ኣለኒ። ነቶም ኣብ ልዕሊ ኣስመራ ደቂ ኣስመራ ፅልእ ዘለዎም እያ እታ መልእኽቲ። ኦኬ እሺ ኣብዚኣ ኣለና ክድዓት ሃገር ብዛዕባ ናይ ኤርትራ ዝኾነ ይዛረብ ኣሎ ኣብ ቲክቶክ ሰብ ኣኪቡ ንሰምዖ ኢና። ንምንታይ ስምዓኒ ማዕበል ሓወይ ስማዕ እሞ ክንደይ ገርኪ ክነግረካ እየ። እስኻ መጀመርታ እስኻ ኢኻ ንዓና ክንደይ ገርኪ ነርካ ኦኬ። ክንደይ ገርኪ? ንዓይ ናይ ኤርትራ ፍቅሪ ክህልወኒ ከማነይ ንዓኻ ምስ ረኣኹ ቀንዲ። እሞ ሕጂ እውን ክህልወካ እዩ ዝግባእ። እወ እስኻ ግን ሕጂ ምስቶም ንምንታይ ከ ሕራይ ደሓን ምቅዋም ተቃወም ናትካ መፍትሒ ኦኬ። ድላይ ይኸውን ሰብ ናትካ ራይት እዩ። ግን ንምንታይ ምስቶም ኣዲስ ኣበባ ዘለዉ ኮንካ ኣለኻ? መን ከምኡ ኢልኪ? ሕጂ ናይ ማዕበል እንታይ ኣሎ መሲልኩም ክቡራት ተኸታተልትና፣ ኣነ ከም ዝተዓዘብክዎ ነገር ከም ዝረኣኽዎ ሰብ ኣትዩ ትርር ኢሉ እንድሕር ተሓቲትዎ ነገራት በቲ ዝሓተትዎ ሰባት ኣይኮነን ድምልስ፣ በቲ ንዕኡ ክጥዕሞ ክምለሰሉ ዝደሊ ነገር እዩ ድምልስ። መጀመርያ እቲ ሰብ ዝሓተቶ እምልስ። መሊሱ ምስ ወደአ ዓጊበላ ምስ በለካ እቲ ሰብ እሞ ኣነ ከዓ ክሓተካ ይብል ማዕበል። ይሓቶ። ምለሶ ድዩ ምለሶም ሽዑ ይርኢ። ከይወደኣ ሓሳባ ቁፅይ ኣቢሉ ናይ ምጥምዛዝ ኣለዎ ባህሪ። ብዙሕ ግዜ ዝተውዒለሉ ብዙሕ ግዜ ርእየን ተዓዚበን እየ። ኣብዛ ናይ ቲክቶክ ከዓ ብፍላይ ማለት እዩ ዝያዳ ክንሪኣ ኢና። ከምኣ ገይሩ ቁፅይ ከብላ እዩ። ሓቂ ድያ እዚኣ ሓሶት ክሓተካ እየ። ምስቶም ሰራዊት ድዮም ገለ ድበሃሉ ምስ በዓል መን ሰራዊት ኣለዉ ድዮም ኣብኡ ሰራዊት? እዎ ከይዶም ኣለዉ ምሽ? ሰራዊት ከ ኣትዮም? ሕጂ ከይደ ተላጊፀ ኢሉ እንድዩ። እቶም ናይ ደንበ ተቃውሞ ዝበሃሉስ ክንቃለስ ኢና ንውረድ ተባሂሎም ኣብ ኣዲስ ኣበባ ዝወረዱ ንዕኦም እያ ትብል ዘላ። ኣብ ዝሓለፈ እውን ታዕሊም ጀሚርና ኣለና፣ ግቡእ ዝኾነ ውትድርና ስልጠና ንወስዶም ስለ ዘለና እቶም ኣባላት ኣብ ካልእ ዘለኹም ኣብ ደገ ዘለኹም ንክትወርዱ በዚ ኣጋጣሚ እዚ ፃውዒት ነቕርብ ኣለና ኢሎም። ግን እቲ ፃውዒት ዝተቐበሎ ኣይነበረን። ፓስፖርት ዝቐድድ እውን ኣይረኣናን። ተተሳኢላ እቲ ልሙድ ዝኾነ ስእሊ ተተሳኢላ ኣዕብያ ገዛ ክትጥቅዕ ሒዛቶ ስእላ እያ ከይዳ ብምልኣ ንደገ ዝኸደት ማለት እዩ። ሰራዊት ሰራዊት ዘይኮኑስ እንታይ እዮም ዝበሃሉ? መገለ ሽም ኣለዎም። እዋ። ግንባር ግንባር ግንባር። እንታይ ዝገብሩ እዮም እቶም ግንባር ከ? ምስኣቶም ክኸይድ እየ ምሽ ክትብል ሰሚዐካ ብቐዳማይ። ኣነ ከምኡ ኢለ ተዛሪበ? ኣዲስ ኣበባ ኣብዚኣ ከምኣ ትብል ነርካ። ምስ ግንባር ክኸይድ እየ ክኸትት እየ። እዚ ማዕበል እንታይ ጠይቁሉ እዩ ትማል ትማል እንታይ ነይሩ ኢለ በቃ። ኣነስ ሰሚራ ሓፍተይ እንታይ ድዩ ደጉሄኒ መሲልኪ? እታ ቴሌቪዥን ኣነ ምስ ተኣለኹላ ዜና ጨቃዊት ናይ ወርሒ ጨቃዊት ኣዲኤ እንድየ የላ። ኣታ እዛ ነብሲ ከመይ ገይሩ ወሲድዋ ዘሎ? ማዕበል ምስ ኣለየሲ እታ ቴሌቪዥንስ ናይ መፃወቲ ተቐይራ ናይ ጨቃዊት። እቲ ቅድም ከ ጨቃዊት ዓዲልና ክብል እንከለዉ ደኣ ኣበይ ደኣ ነይርካ? ኣታ ስምዕዎ በጃኹም፣ ንዑ ስምዕዎ፣ ንዑ ስምዕዎ። ኣታ ፀኒሕና ገለ ክንሰምዕ ኢና እዚ ሰብ እዚ። ይቕልዩ ትማል ትማል እንታይ ነይሩ ኢለ በቃ። ኣነስ ሰሚራ ሓፍተይ ስምዕዎ በጃኹም። እንታይ ድዩ ደጉሄኒ መሲልኪ? እታ ቴሌቪዥን ኣነ ምስ ተኣለኹላ ዜና ጨቃዊት ናይ ወርሒ ጨቃዊት ኣዲኤ እንድየ የላ ናይ ወርሒ ጨቃዊት ድሕሪኡ ከዓ ከብትን ሰብን እጎይሎም ኢላ ትምዝግብ ናይ ወርሒ ጨቃዊት ኢላ ከዓ ዜና ትሰርሕ ዓጎንበሳ ኢላ ትሰርሕ። ኣነይቲ ቴሌቪዥን ዓጎንበሳ ዓጎንበሳ ደኣ እሞ ዝነበርካዮ እንደ ምጥፋእ መሃይምነት ቤት ትምህርቲ ተሰሪሑ ኣብ ዓጎንበሳ ገለ ዝብል ነበረ እንዲ ናይ ዓጎንበሳ ዝነበርካ እዩ። ሕጂ ማዕበር ምህላውካ እንደ ምህላውካ ንነብሱ ግን ናይ ብሓቂ ኣይተሓዙለይ እምበር ክቡራት ተኸታተልትና ኣብ ኣለና ክልዓት ሃገር ዝነበርኩም ተከታተልዎ ዝነበርኩም ብጣዕሚ ኣስኪርኩሞ ኢኹም ነርኩም። ምክንያቱ ነታ ኤረ ቲቪ ምስ ወፀላ ምስ ረሓቐላስ ናይ ጨቃዊት ኮይና ተሪፋ ብለና ኣሎ። ናይ ብቐዳማይ ከዓ ነይሩ ነንቅነ ከምፅዋ ኮይኖም ዘወርወር ናይ ብሄረ ናራ ነይሩ። ናይ ብሄረ ናራ ባህሎም ጥሪት ሒዞም ጎዩ ከምኡ ባህሊ ኣለዎም። ነቲ ባህልስ ኣብ ዜና ኣቕሪቦሞ ኣብ ናራስ ጥሪት ሒዞም ናይ ምጉያይ ባህሊ ተኸቢሩ ኢሎም ብምምፅኦም ንዓይ ክነቅፍ ፀኒሑ። ሕጂ ንባህሉ እንዲ ባህሉ ንሓደ ብሄርካ ካብተን ትሽዓተ ሓደ ብሄርካ እንዲ ዓመታዊ በዓል ደካይዶ ምጉያይ ምስ ጥሪት እንድሕር ተኮይኑ ኣካል ብሄርካ እዩ። ከም ዝኾነ ዋላ ደይኮን ተቕርበሉ መሰሉ እዩ። ንመሰሉ ክትግሰሉ ወላ ሓንቲ እዩ ዘይብልካ። ስለዚ ነዚኣ እዩ ዝቃወም ዘሎ ምስ ጥሪት ምጉያይ ኢሉ ዝነቅፍ ዘሎ። ኤረ ቲቪ ንስኻ ዲኻ ኤረ ቲቪ ተካይዳ ነርካ? እዋ። ጽንሒ እንዶ ወድኒ ኣይትሪእዋን ኢኹም። ኣነስ ይሪአ እየ ደሓን ወድኒ ዳ ናይ ወርሒ ጨቃዊት ኣዲኤ እንደይፍለጣ ዜና ጨቃዊት ንሓረስቶት 25 ጨቃዊት ሂብና ኢላ ዜና ትገብር ኣይሰማዕኽያን እሱ ኣነ ሰሚዐ። እዚ ደኣ እሞ ዘዕበየና ዝነበርና እንዳ ኣብ በዓል ኤርትራ ከለና ኣብ ስደት ከይወፀና ከለና ከማን ንእሽ ክንብል ከለናስ ከምኡ ንሰምዖ ነርና ኢና። ሕጂ ሓድሽካ ክትቃወም ተደሊኻሲ ክቐልል። ኣመኽንያ ኣቢልካ ኣሓን ሰብን ከዓ ጉያ ተኻይዶም ፈስቲቫል ኢላ ሰሪሓ። ኣዴን ዘይትፈልጥ። ስዳ በዓል እንዲ ነይሩ ርኢና እንዲና። በዓል ናይ ከብቲ። እንታይ ኣለዎ ድ ከምኡ ተምፅኦም? እታ ናይ ጨቃዊት ከሪእኸዮ ዶ? እወ ደሓን ሕጂ ተካይዳ ነርካ ማለት። ደሓን ናብኡ እንዲ ክመፀኪ፣ ናብኡ እየ ክመፀኪ ኣወድኒ። እታ ናይ ጨቃዊት ርኢኸዮ ዶ? እንታይ ዓይነት ወደሓን ናይ ኩሉ ሪአ፣ እታ ናይ ብዕራ ሪአ እያ። እታ ናይ ጨቃዊት ደሓን ሕዝለይ ርኢኸዮ ዶ ይረኣኽዮ? ሕጂ ብዝጥዕሞ እዩ ዝወስዳ ዘሎ። ናይ ጨቃዊት ኣይረኣኽዋን፣ ናይ ብዕራ ሪአ። ናይ ጨቃዊት ሓሊፋት ከዚኣ ኣብ ሽዱሽተ ዞባታት እንዲያ ተኾልል እያ ደላ ከምዛ ዘዋሪት ዋንጫ ናይ ጨቃዊት። በሊ ሕፅር ኣቢለ ክነግረኪ። ኣዲኤን እንደይፍለጥ ናይ ወርሒ ጨቃዊት ዓይነት ሰበይቲ እዚ። ንሓረስቶት 25 ዋገን 1 ዶላር እዩ ብርትዓዊ ዋጋ ሂብና ኢሎም ዜና ስርሑ። እዛ ናይ ከብቲ ርኢኽያ ከይደግመልክን እየ። ዋ ኣዴ እንደፍለጥ ሓቆም ብኤሌክትሪክ እኳ እንድፈርያ ኣይትፈልጥን ዲኻ? ኣደለዎ እንዲ ወደዳ ኣደ ደለዎ ይንቃቅሖ ዳ እሱ ዳ ሓቆም ኣለዎ። ዋ ቴክኖሎጂ እንድዩ ፅቡቅ ኣለዎ። ደርሆ እንድያ ኣዴን። ቴክኖሎጂ። ዓቢ ደርሆ እንድያ። ኣቦን ከዓ ትኸውን ንስኻ ምን ይፈልጥ። ዓጎንበሳ ከሪእኽያ ዶ? ኣነ ዓጎንበሳ እትሪእዎ ኣለኹም፣ እቲ ዝበለቶ ክምልሰላ ኣይከኣለን። ንዑ ብዝጥዕሞ እዩ ዝወስዳ ዘሎ። ናይ ጨቃዊት ርኢኽዮ፣ ናይ ጥሪት ምጉያይ ዓጎንበሳ ይብል ኣሎ፣ ገጽ ዓጎንበሳ። መሃሩ ተምሃሮ ኤርትራውያን። እዋ ደሓን ሕጂ ክስራሕ ኣሎ። ምስ ዳ ሓልፈልና እኳ እዛ ናይ ጥልያን ኣትዮማ ደለዎ ከሪእኻያ ዶ? እዋ ርኢኻያ ዶ? ገዛውቲ መገዲ ባቡር 2026 ዝሰርሑ። ቀደም እዩ እሱ፣ ቀደም እዩ። ሕጂ ኣሜሪካ ሓሙሽተ ዳኣተው ከሪእኻዮ? ገለ ኢኻ ድብል ከብዲ እኮ እየ ክበልዕ። ናይ ባሕሪ በንዚን ክወፅእ። ሓረሽ። ኣድያ ኣድያ። ከሪእኻዮ ዶ? ምስ ሳልማን ከይዱ ንኣሜሪካ ክዕረቕ። ከጠቓለል። ጽቡቕ ከዓ እባ ሕማቕ ኣሎ ጽቡቕ ናብኡ እንዲ እሱ ዳ እሱ እንዲ ከተመ ኣንበሳ። ሕጂ ንዓወት ሕጂ ተጀሚራ ኣላ ደሓን ኣጆኻ። ዜና ዓወት። እወ ዜና ዓወት ተጀሚራ ኣላ። ሕጂ ጠጥዑም እዩ ደሎ ብሓቂ። ሰይ እስከ ካብ ኣፍ ካብ ኣፍ ክነግረካ ማዕበል ናይ ኢትዮጵያ ናይ ትግራይ ናይ ኣፍሪቃ ፖለቲካ ብኤርትራ እዩ ዝውዳእ። እንታይ ትብል ጓለይ? የስ ፕረዚደንት ኢሳያስ ከዓ ናይ ቀርኒ ኣፍሪቃ ንጉስ ክኸውን እዩ። ምክንያቱ እሱ ጥራሕ እዩ በቃ ለባም ደሎ። እንታይ ትብል? እንታይ ደኣ እዛ ዓድና እሞ እንታይ ደኣ ማዕበል ነው። ጽናዕ ጽናዕ ጽናዕ። ደሓን ዝኾኑ ሰባት ይኮንና በጃ። ማዕበል ሓወይ ጽናዕ ጽናዕ። እንታይ ደኣ እሞ ደሓን እዚኣ ጥራሕ ዘክራ እዛ መዓልቲ። ሓራይ ምውራድ ደሓን። ይኣብይዎ እኮ። ሕልፍ ኢሉ ሲ ቅድሚ 6 ወርሒ 7 ወርሒ ዝነበረ ቪድዮታት ይሪኦ ዶ? ይከታተሎ ዶ? ኣብ ኤርትራ ኣትዩ ክቡር መራሕየይ መንግስተይ ከይዱ ዓዲ ሃሎ ሓቂፉ ዝተሳእሎ ይሪኦ ዶ? ኣብ ጎኑ ፅግዒ ኢሉ ዝተሳእሎ ቀይሕ ጫማ ቀይሕ ናይ ላዕሊ ገይሩ ሴማፎሮ መስሊ ይዝክሮ ዶ? ዘኪ ክንደይ እንዲና ዘኪርና። ደይ ተቐይራሲ። 2000 እዚ ናይ ላምፓዱዛ ክጠልቁ ከሎ ኣበይ ነርኪ? ነርና ኩላትና 2013። እወ። ነርና እኮ እወ። እሞ ኣበይ ነርኪ ኣብዛ ዓዲ? እሱ ደኣ መሓሊፍ እንዲ ኦልድ ፋሽን ኮይኑ እቶም ካልኦት ቀዲሞም ህማታ ማዕበል። ሕራይ ኖ ኖ ኣበይ ነርኪ? ሕቶይ ሕቶ ኣበይ ነርኪ? እሱ ኣበይ ነይሩ? ደንበ ሃገራዊ እንደይኮነ ነይሩ። ኤርትራ ነይረ። ኣበይ? ኣብ ኤርትራ ነይረ ብለካ ኣለኹ። 2013 ናብ ኤርትራ ነርኪ? ሓሙሽተን ገጸ ይወፅእ። ወይ እዚኣ ሪከርድ እሞ እንታይ ደኣ ንኤርትራ ይፈልጣ ነርክን ኣንተ ወይ? እፈልጣ እምበር ጓታ ኮይነ ይኸይድ እየ ማለት ካብ ድወፅእ የለካ ቅድሚ 10 ዓመት ገይራ ኢልካ ትነዊሕ ከይትብሎ ማለት እየ። እፈልጣ እምበር ኣብ ኤርትራ ሕጂ ኣብ ኤርትራ ሲ እዛ ንንስ ክንዛረበሉ ዘለናስ የለን። ድሕሪ ትኸዲ ተኾንኪ ልቺ የለን፣ ማይ የለን፣ ሕክምና እውን ትርኢ የለኺ የለን፣ ህዝብና እውን ትርኢ የለኺ ሓሲሙ ወይ ዓመት ዓመት ትኸዲ ተሃሊኽስ ኩሉ ሓሲሙ ወይ። መጀመርያ ዜና ዝመፃሉ ጀነሬተራት ናይ ኤርትራ ሲ ቀዳማይ ካብቶም ዜና ዘመሓላለፉ እዩ። በቃ መብራህቲ ትበሃል ኣይጠፍእን እያ ዝዛረብ ዝነበረ እዩ። ኣብቲ ፅንኩር ግዜ ከማን ከምኡ ኢሉ ይተዛረበን ማዕበል። ራእይዎ ንዘን ጀነሬተራት ኣትየን ንህዝቢ ኤርትራ ቁሩብ ከማን ሲ ተስፋ ኮይኑ ንኦ ሲ ስርሐን ጀሚረን ካብቲ ናይ ቅድም ዝነበሮስ ሕጂ ይሓይሽ። ግድን እዩ ከዓ ክሓይሽ ካብቲ ናይ ቅድም ዝነበሮ። ኣብቲ ናይ ቅድም ከማን ፅቡቕ ኢና ኣለና ዝብል ነበረ። ጀነሬተራት ክኣትዋ ከለዋ ከዓ ኣትየን ኢሉ ዜና ዓወት ዜና ሓጎስ ኢሉ ደመሓላልፍ ዝነበረ ግልብጥ ኢሉ መብራህቲ ግልብጥ ኢሉ መብራህቲ የለን ኣብ ኤርትራ ኢሉ ክዛረብ ክትሰምዖ ከለካ ኣይገርምን? ብጣዕሚ እምበር ከዓ ይፈልጥ ብምንታይ እሞ ኢልና ዲብ ንርኣይካ መሰረት ገዛ ብደይ መሰረት ትስራሕ ድያ? መሰረት ስራሕ በዚያ መሰረት ገዛ ደስራሕ እዩ። ፅቡቅ የለን። ናይ ወርሒ እንጭዋ እሞ እንታይ እሞ ኤሌክትሪክ ኮሎ እዩ። ያ ከምዚ ይመስል ማዕበል ዲበላ፣ ናይ ብሓቂ ዲበላ ኣለና ክድዓት ሃገር። ሕኑቕ እንታይ የውፅእ ዓፍራ፣ ካብዚኣ ትኸፍእ ክድዓት ኣይሃበና። ኣነ ንኣምላኽ ዝልምኖ በቃ ክልተ ግዜ ከይርአየኒ እዩ ዝልምኖ ጸሎተይ። በስመ ኣብ ወወልድ ወመንፈስ ቅዱስ። ብጣዕሚ ከባድ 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 ከባድ። መዘዝ ሒዛ ክትስሕብ ኤርትራ ስቕ ኢላ ኣይትዕዘብን እያ። ናብ ኲናት እንድሕር መፅዩ ናብዚኣ ዝቕፅል ቪድዮና ክንከይድ እንከለና፣ ሃይለ ደደቢት ሓደ ኤርትራዊ ብምዃኑ ኣትዮም እዮም ዝዛረቡ ዘለዉ። ትግራይ ተተተንኪፋስ ኤርትራ ስቕ ኢላ ኣይትርኢን እያ ይብል ኣሎ ሓውና። እንታይ እዩ ክብል ደልዩ? እስከ ንስማዓዮ። ንዓ እውን መዘዝ ሒዛ ክትስሕብ ኤርትራ ስቕ ኢላ ኣይትዕዘብን እያ። ናብ ኲናት እንድሕር መፅዩ ምናልባሽ ኣብዚ ገለ ገለ ተጋሩ ዋ ንምንታይ እንታይ ገደስ ኖ ኖ ህላወ ንህላወ ኤርትራ ኢሉ ናይ ግድን ክኣቱ እዩ። ስቕ ኢሉ ክሳብ ዶብ ድኣቱ ዝበፅሕ ንትግራይ በሊዑ ክሳብ ዶብ ድበፅሕ ፈፂምካ እዚ ማንም ትግራዋይ ማንም ኤርትራዊ ክሓስቦ የብሉን። ናይ ግድን ክኣቱ እዩ እንድሕር ዋላ ናብ ኲናት ትግራይ እንድሕር ወሊዕዋ ናይ ረብሓ ኤርትራን ልኡላውነት ኤርትራን እንኮላይ እቲ ኲናት ክውላዕ እንድሕር ኮይኑ እውን ኲናት ናይ ንትግራይ ኲናት እንተኸፊቱላ ኣብይስ ኤርትራ ናይ ግድን እትኣትወሉ ኩነታት ከጋጥም እዩ ኢኻ ትብል? ምርጫ የብላን እምበረ ዶክተር ሃይለ። ምክንያቱ እዚ ኲናት እዚ ናይ ውሽጣዊ ኲናት ኣይኮነን፣ ኲናት ናይ ጂኦፖለቲክ እዩ። ቀጠናዊ እዩ፣ ዞባዊ ዝኾነ። ዞባዊ እዩ። ኤግዛክትሊ። ካብቲ ውሽጣዊ ንሪኦ ከምዛ ኣብዛ ዝዛረባ ዝጸንሐ እንታይ ኣሎ ርእይቶኹም? ዝያዳ ናትኩም ርእይቶ ክጽበየ ብዚኣ። ክቡራት ተኸታተልትና፣ ኦኬ፣ ናይ ሎማዓንቲ ዝነበረ መደብና ነዚ ይመስል። ስለቲ ብጽሞና ተኸታተልኩምኒ ብልቢ ብልቢ እየ ዘመስግነኩም። ኣብ ናይ ጽባሕ ዝተፈለየ መደብ ዝተፈለየ ትሕዝቶ ክሳብ ንራኸብ ሰሰናዩ ቦቶ መዓልቲ። I love you so much። ሳለኹም ኢና ክሳብ ሕጂ ንስጉም ዘለና። መደባትና ኣትሪርና ኣጠንኪርና ኢና ሒዝናዮ ዘለና። ሞራልኩም ኣይፈለየና። ሕጂ እውን ሰሰናዩ ብሩኽ መዓልቲ። ባይ።